እግዚኣብሔር ኩሉ ግዜ እንታይ እዩ? ዓብዪ እዩ። እግዚኣብሔር ይመስገን። እግዚኣብሔር ልዕሊ እቲ ንፈልጦ ንሕና ተፈጥሮ ዓብዪ እዩ። እግዚኣብሔር ይባረኽ። ምኽንያቱ ንሱ ተግባር ቃሉ ስለ ዝኾነ፣ ነዚ ኩሉ እንሪኦ ብዒንትና መን እዩ ገይርዎ? እግዚኣብሔር። ሃሌሉያ። በለ ኮነ ቆመ። እግዚኣብሔር ይመስገን። ክብሪ ንኣምላኽ ይኹን። እምበኣር እቲ እግዚኣብሔር ኣብ ውሽጠይ ኣቐሚጥዎ ዘሎ መልእኽቲ፣ መፈንጠራ ንዓኻ ኣይትግበር። ህዝቢ ኣምላኽ፣ መፈንጠራ ንዓኻ ወይ ንዓኺ ኣይትግበሪ፣ ኣይትግበር። መፈንጠራ ኣብ ህይወትና ንዕድመሉ ብዙሕ ነጥብታት እዩ ዘሎ። ብዝተፈላለየ ነገር ቃል እግዚኣብሔር ክንሪኦ ኢና። መፈንጠራ ኣብ ህይወትካ ምዕዳም ማለት ግን ካብ መገዲ በረኸት ምልጋስ፣ ካብ መገዲ ሰላም ምልጋስ፣ ካብ መገዲ ዕረፍቲ ምውፃእ፣ ብዓብዩ ኸዓ ካብ መገዲ ውርሻኻ ጠቕሊልካ ምርሓቕ ማለት እዩ። መፈንጠራ ሰብ ኣብ ህይወቱ ክእውጅ ከሎ፣ እቲ ዝዓበየ ክወርሶ ዝግብኦ ይስእኖ ማለት እዩ። ትሪእዎ ኣለኹም? መጽሓፍ ቅዱስ ክዛረበና ከሎ፣ መበገሲ ጥቕስና ክንርኢ ኣብ ዘጸኣት 34:12። ዓይነተይ ኣጥፊኣታ እያ። ኣብ ዘጸኣት 34:12፣ ኣብ ማእኸልካ ንመፈንጠራ ከይኮኑስ፣ ምስቶም ኣብታ ንስኻ እትኣትዋ ምድሪ ዝነብሩ ኪዳን ከይትኣቱ ተጠንቀቕ። እምበኣር እግዚኣብሔር ኣብዚ ዝዛረብ ዘሎ ብመገዲ ሙሴ ንደቂ እስራኤል ኣብ ምድረ በዳ ካብ ግብፂ ምስ ኣውፅኦም፣ ንመፈንጠራ ዝኾንዎ ኣብ ቅድሚ ደቂ እስራኤል ዝተገደመ ኣሎ። ኣብ ህይወት ክርስትያን ንመፈንጠራ ዝኾኑና ዝተኸለለ ወይ ዝኸበና ነገር ኣሎ። ስለዚ እግዚኣብሔር ሓደ ቃል ክዛረቦም ከሎ፣ ንሕሰም ንበረኸት መታን ንስኻትኩም ከይትኾኑ፣ ናብ ዝኸፍአ ጥፍኣት መታን ከይትስደዱ፣ ንመፈንጠራ ንዝኾኑኹም ሰባት ኪዳን ከይትኣትዉ ምስኣታቶም ተጠንቀቑ ብሎም ኣሎ። መን እዮም እዚኣቶም? ኣህዛብ። ካብ ዝገርመኩም ቃል እግዚኣብሔር ክንዛረብ ኢና። ኣብዚ ዝዛረብ ዘሎ እግዚኣብሔር ንደቂ እስራኤል ካብ ኣህዛብ ናብኣታቶም ዝመጽእ ንመፈንጠራ ዝኸውን እዩ። ንመፈንጠራ ዝኾነና ኣብ ህይወትና ሓደ ካብ ደገ ናብ ህይወትና ዝመጽእ ኣሎ። እቲ ካልኣይ ከኣ ካብ ውሽጥና ንዓና ንገዛእ ርእስና ንመፈንጠራ ኮይኑ ዝትንስኣና ኣሎ። እቲ ዝኸበደ ከኣ ናይ ውሽጥና እዩ። ክንሪኦ ኢና ከም ቃል ኣምላኽ። ግን እግዚኣብሔር ኣብዚ ክዛረቦም ከሎ ንደቂ እስራኤል፣ ካብ ኣህዛብ ዝመጻኩም መፈንጠራ ዝኾነኩም ምስኣታቶም ኪዳን ካብ ምእታው ተሓለዉን ተጠንቀቑን ይብሎም ኣሎ። ተሓለዉን ተጠንቀቑን። መሰረት ናይ መፈንጠራ እንታይ እዩ? መፈንጠራ ክንብል ከለና መሰረቱ ካብ ምንታይ ዝብገስ? ካብ ውድቀት ወይ ካብ ቃል ኣምላኽ ምፍራስ። መፈንጠራ ክመጽእ ከሎ መጀመርታ ካብ ሓሳብ ኣምላኽ ሰብ ክዓሉ ከሎ ባዕሉ መፈንጠራ ኣብ ህይወቱ ይእውጅ ኣሎ። ኣብዚ ጽቡቕ ጌርና ክንሕዞ ዘለና መፈንጠራ ኣህዛብን መፈንጠራ ክርስትያንን ይፈላለዩ። ኣህዛብ ኣብኡ ስለ ዝነብሩ ኣብ መፈንጠራ ናብርኦምን ህይወቶምን ስለ ዝኾነ ንዑ ኩሉ ሓደ እዩ ዝገብርዎ። ንዓይ ንዓኻትኩምን ክርስትያን ካብ ቃል ኣምላኽ ንሓንቲ ቃል ምስ እነፍርስ ግና እታ ቃል እቲኣ ናይ ህይወትና መፈንጠራ ኮይና እያ ትዋሳእ። ስለዚ መፈንጠራ እምበኣር መበገሲኡ ካብ ቃል ኣምላኽ ምፍራስ ወይ ከዓ ዘይምእዛዝ ዝመጽእ እዩ። ኣብነት ክንርኢ መጽሓፍ ቅዱስ ህይወት ሲምሶንን ቃል ኣምላኽን። ህይወት ሲምሶን ክንረኦ ከለና፣ ኣብ መሳፍንቲ ምዕራፍ 13 ኣትሒዝና ስጋብ ምዕራፍ 16 ህይወቱ እንርእዮ ኢና። ሲምሶን ክውለድ ከሎ ካብ ኣቡኡን ካብ ኣዲኡን ብዕላማ እግዚኣብሔር ዝተወልደ ሰብ እዩ። እግዚኣብሔር ይባረኽ። ዕላማ ዘለዎ ካብ ከርስኹም ይውጻእ። ኣሜን። ኣሜን። ዕላማ ኣምላኽ ዘለዎ ካብ ማሕበርና ይውጻእ። ዕላማ ኣምላኽ ዘለዎ ካብዛ ምድሪ ይውጻእ። ዕላማ ኣምላኽ ዘለዎ ካብ ምድርና ይውጻእ። ንመሪሕነት ዝኸውን ይምጻእ ብስም የሱስ ክርስቶስ። ኣሜን። ዕላማ ኣምላኽ ዘለዎ እዩ ሲምሶን። ከም ማንም ሰብ ኣይኮነን ዝውለድ ዘሎ። ምኽንያት ኣለዎ። ከም ማንም ሰብ ምብላዕን ምስታይን ዝገብርዎ ከይገብሩ ተኸልኪሎም። ንሱ ንመፈንጠራ መታን ከይከውን ርኹስ ዘበለ፣ ጎዳኢ ዘበለ፣ ዘስክር ዘበለ፣ ነታ ሰበይቲ ጥራይ ዘይኮነ፣ ሲምሶን እውን ኣብ ህይወቱ ከይትንክፍ ክጥንቀቕ፣ ጨጉሩ እኳ እንተኾነ፣ ከም ናዝራዊ ኣምላኽ ክጥንቀቐሉን ክከናኸኖን እግዚኣብሔር ኣዚዙ። እግዚኣብሔር ዝዛረቦ ዘሎ ነዚ ናይ ኣምላኽ ሰብ ንምድሓን ዝመጽእ ዘሎ ሰብ ናዝራዊ ክብሎ ከሎ፣ ካብ ክፉእ ዘበለ ክርሕቕ ክእዝዞ ከሎ፣ ንምንታይ ዕላማ እዩ እንድሕር ክንብል ኮይና፣ ንሓደ ነገር እዩ። ንደቂ እስራኤል ንምድሓን ክኸውን። ብጣዕሚ ዘገርም ዕላማ እግዚኣብሔር ኣብታ ቤት ወይ ከዓ ኣብ ሲምሶን ሓደ ምስጢር እዩ ነይርዎ። እዚ ናይ ኣምላኽ ሰብ ምድሓን ህዝቡ ክገብር እንታይ ክገብር ኣለዎ? እቲ ቀዳማይ ክትገብሮ ዘለካ ንህዝብኻ ካብ ፍልስጤማውያን እንታይ ክትገብር ኢኻ ኢልዎ? ንምድሓን ክትኸውን ኢኻ ኢልዎ። ሲምሶን ዝበሃሎ ዘሎ ቃል እግዚኣብሔርን ንሱ ዝመላለሶ ዘሎ ህይወትን ናይ ሰማይን ምድርን ፍልልይ ኣምጺኡ። ኣምላኽ ካብኣታቶም ክርሕቕ ምድሓን ህዝቡ ኸኣ ክገልጽ ተተዛረቦ፣ ሲምሶን ግና ኣዋልድ ፍልስጤማውያን ጥራይ ይፈቱ። ድሕሪ ክንደይ ናብታ ደሊላ ዝስማ ኣመንዝራ ሰበይቲ ፈትዩ ክኣቱ ከሎ፣ ሓደ ነገር መፈንጠራ ተዳልዩሉ። ፍልስጤማውያን ሲምሶን ኣብ ምድሮም ኣዋልድ ፍልስጤማውያን ፈትዩ ዕንክሊል ይብል ከም ዘሎ ምስ ረኣዩ፣ መበል ሳልሰይቲ እያ እዚኣ። ድሕሪ ክንደይ ነዛ ደሊላ ትበሃል ረኺቦማ። ሓደ ነገር ግበሪ፣ ነዚ ሓይሉ ካብ ምንታይ ምዃኑ ዘይፈለጥናዮ ሰብ ሲምሶን፣ ንዓና ንምድርናን ንህዝብኽን ንመፈንጠራ ዝኾነና ዘሎ ሰብ መፈንጠራ ክንገብረሉ ደሊና ኣለና። ትደልዮ ዘበለ ኩሉ ክንበኪ ኢና እሞ፣ ሓይሉ ካበይ ምዃኑ ሓባብልዮ። መፈንጠራ ረኣይዎ። ካበይ? ካብታ ልቡ ዝጠወየት ጎርዞ መፈንጠራ ይዳለወሉ ኣሎ። እምበኣር ልበይሲ ኣብ መፈንጠራ ዝዳለወለይ መጻወድያ ከይወድቕ ክጥንቀቐሉ ግብኣኒ እዩ። ትርእይዎ ኣለኹም? ባዕሉ እዩ ሲምሶን ንቓል ኣምላኽ ምስ ረገጸ፣ ምእዛዝ ምስ ኣበየ፣ ናብቲ ንዕኡ ንመፈንጠራ ዝኸውን መገዲ ይኣቱ ኣሎ። ዓስብኺ ኸኣ ክንበኪ ኢና ኢሎማ። እሞ እዛ ኣመንዝራ ፈትያቶ ዘይኮነት፣ ንመፈንጠራ ዝተዳለወት ሕቡእ ኣጀንዳ ዘለዋ ሰበይቲ እያ። እንታይ ገደሳ ብዛዕባ ሓይሉ? ሓይልኻ ካብ ምንታይ እዩ? ብዙሕ ግዜ ከሽክዓ እንተፈተነ፣ ንጸላኢ ከተሽክዖ እንተፈተንካ፣ ክሳብ ካብኡ ዘይሃደምካ ኣብ ውድቀት ክትወድቕ ኢኻ። ንርኽሰት ንመንዝር ህደመሉ እዩ ደኣ ኢልና እምበር፣ ብስም የሱስ ኢልካ ተቓወሞ ኣይበለና። ክሃድመሉ ዝግብኦ እዩ ደኣ እምበር፣ ሓይለይ ኩሉ ግዜ ምሳይ እዩ ኢሉ ሲምሶን። ኣዋልድ ፍልስጤማውያን ተተርኢሱ ኣብ ማእኸል ጸላእቱ ክጓዝምን ክድቅስን ጀሚሩ። ልክዕ እዩ፣ እግዚኣብሔር ካብ ብዙሕ መፈንጠራ ኣውጺእዎ እዩ። እቲ ግዜ ናብኡ ክነብል ኣይዕድመናን እዩ። ሲምሶን ግና ዝከኣል ኣይነበረን። 1000 ሰብኣይ ተኾነ ንሲምሶን ከም ሓደ ንእሽተይ ወዲ 10 ዓመት ህፃን ወቕድሙዶም መንፈስ እግዚኣብሔር ዝወረዶ ናይ ኣምላኽ ሰብ እዩ። ናዝራዊ ዕላማ ዘለዎ እዩ። ቃል ኣለዎ። ቃል ኣለኒ እስከ በሉ። ንምድሓን ብዙሓት እትኾኑ ቃል ኣለኩም። እግዚኣብሔር ዝተመስገነ ይኹን። ደቂ እስራኤል ንምድሓን ዝኸውን ቃል ኣለዎ። ኣይመውትን እዩ። ቃል ኣለዎ። ከድሕኖም ኣለዎ። ጸላእቱ እንታይ ክገብር ኣለዎ? ክስዕር ኣለዎ። ስለዚ የዒንቲ ዓዊሩ ከሎ ጸላእቱ ዝሰዓረ ቃል ዘለዎ ሰብ ስለ ዝኾነ። ዓንዲ ደፊእኻ ይውዳእ ድዩ? እሞ ኸዓ ህንጻ ነገስታት እዩ። ዕውር ንብዙሕ ዓመታት ተኣሲሩ ዝደኸመ ሓይሉ ዝመተ እዩ። ብምድራዊ ነገር ክንመጽእ ከለና ሓደ እሱር እንድሕር ተኣሲሩ እሞ ኸዓ ናይ ሲምሶን ኣዝዩ ሕማቕ ኣተሓሕዛን መግዛእትን ዝነበረ ኣይኮነን። ድሌቶም እንዳብልዑኻ ኣብ ገዛ ዕጽው ተኾይንካ ናይ ኣእምሮ መውቃዕቲ ይመጽኣካ እሞ ሓይልኻ ይደክም፣ ወላ ሓደ ነገር ክትገብር ኣይትኽእልን ኢኻ። እዚ ናይ ኣምላኽ ሰብ እዚ ግና ወላ ብግዜ ሞቱ እዩ ብዙሓት ጸላእቱ ስዒሩ ከይዱ። ስለዚ ዕላማ እግዚኣብሔር ኣብኡ ቃል ነይርዎ እዩ። ነዚ ቃል እዚ ግን ሲምሶን ክጥንቀቐሉ ኣይከኣለን። መጠረሽኡ ሓይሉ ኣብ ምንታይ ምዃኑ ነታ ጸላኢቱ መፈንጠራ ተዳልዩሉ ዘሎ ከይፈለጠ ነጊሩ። ሓይሉ ኣብ ምንታይ ምዃኑ? ኣብ ጨጉሩ። ኣብቲ ራእሱ ኣደቂሳ ይብለና መጽሓፍ ቅዱስ ምስ ቆረጸቶ መበል ሳልሳይ ግዜ ጸላእትኻ መጺኦምካ ኢላቶ። ሲምሶን ከም ቀደሙ መሲልዎ ፍንሕንሕ እንተበለስ ሓይሉ ካብኡ ኸደ፣ ከም ማንም ሰብ ኮነ። መፈንጠራ ጸላኢ ኣብ ህይወቱ ገዚኡ፣ መፈንጠራ ጸላኢ ኣብ ህይወቱ ሰልጢኑ። ንመፈንጠራ ኣብ ህይወትካ ክስልጥን ባይታ ኣይትሃቦ። ይመጽእ ድዩ ኩሉ ግዜ? እወ ይመጽእ። ስለዚ ቃል እግዚኣብሔር ንሲምሶን ክዛረቦ ከሎ፣ ኣታ ናይ ኣምላኽ ሰብ፣ እስኻ ናዝራዊ ኢኻ፣ ካብ ኩሉ ክፉእ ርሓቕ እንተበሎ፣ ንደቂ እስራኤል ከኣ ካብ ኢድ ፍልስጤማውያን ምድሓን ክትኾኖም ኢኻ እኳ እንተበሎ፣ ከምቲ ዝግባእ እቲ ዕዮ ወይ እቲ ቃል ክዓዮ ኣይከኣለን። ስለምንታይ እንድሕር ኢልና፣ ንቃል ኣምላኽ ክጻረሮ ባዕሉ ሲምሶን ጀሚሩ። መጽሓፍ ቅዱስ ክዛረበና ከሎ፣ ግብረ ሃዋርያት ምዕራፍ 5፣ ሃናንያን ሰጲራን ዝበሃሉ ሰብ ሓዳር ነይሮም። እዞም ሰብ ሓዳር እዚኣቶም ባዕላቶም ካብ ውሽጦም ዝመንጨወ መፈንጠራ ዝኾኖም ክምህዙ ጀሚሮም። ናብ ሓደ ዘሕብሮም ሓሳብ ማሕበር ሓዲጎም፣ ሰብኣይን ሰበይትን ንመሬቶም ሸይጦም፣ ፍርቂ መቒሎም ሂቦም፣ ፍርቂ ኸኣ ሓብኡ ይብለና። ሃዋርያ ግና እንታይ ነይሩ ሕብረቶም? ቃል ሕብረቶም ዘለና ዘበለ ኩሉ ናብ ሕብረት ነምጻዮ እዩ ነይሩ። መንፈስ ቅዱስ መገዲ ጴጥሮስ ገይሩ ምስ ገለጾ፣ ሰብኣይ ምስ መተ፣ ድሕሪኡ ሰበይቲ ድሒራ ናይ ሰብኣያ ዝኾነ ነገር ከይፈለጠት ምስ ኣተወት፣ እቲ ነገር እቲ እንተተዛረባ፣ እዚና፣ በዚና ሸጥናዮ፣ በዚ ዝሃብናኩም ምስ በለት፣ ንምንታይ ከ ንመንፈስ እግዚኣብሔር ንምጽራር እተሰማማዕኹም? ትርእይዎ ኣለኹም? ሰብ ካብ ውሽጡ ንመንፈስ እግዚኣብሔር፣ ንቓል እግዚኣብሔር ከኣ ባዕሉ መፈንጠራ ዝኾነ ነገር የምጽእ እዩ። እንታይ ንብል ኣለና? መፈንጠራ ዝኾነና እቲ ሓደ ካብ ደገ ናብ ህይወትና እንዕድሞ እዩ። እቲ ካልኣይ ግና ካብ ውሽጥና ዝመጽእ መፈንጠራ እዩ። ኣብነት ናይዚ ጎይታና የሱስ ክርስቶስ ኣብ ህይወቱ መፈንጠራ ዘለዎ ናብራ ድዩ ተጓዒዙ? ዋላ ዝኾነ ነገር ከይተተንከፈ ብሰላማዊ ዕረፍቲ ዘለዎ ጉዕዞ ዝነብር ነይሩ? ኣይኮነን። እዘን ክልተ ኣብነት እዚአን ኣብ ጎይታና የሱስ ክርስቶስ ክንርኢ። ማቴዎስ ምዕራፍ 5 ካብ ጥቕሲ 1 እንድሕር ርኢና ስጋብ ጥቕሲ 14፣ ዲያብሎስ ንሰለስተ ግዜ ንጎይታና የሱስ ክርስቶስ መፈንጠራ ዝኸውን ቃል ኣዳልዩሉ። ካበይ ንብል ኣለና? ካብ ደገ ናብኡ መጺኡ፣ ካብቲ እኩይ፣ ካብ ሰይጣን ናብኡ መጺኡ። የድልዮ ድዩ? ሓደ ሓደ ግዜ እቲ መፈንጠራ ዝኾነና ቃል ኣምላኽ እዩ ዝመስለና። ጠምዩ ዶ ነይሩ የሱስ? የድልዮ ዶ ንኽበልዕ? ይኽእል ድዩ እምኒ ናብ እንጀራ ክልውጥ? ኩሉ ቀሊል እዩ ንዑ እስከ በሉ። ነቲ ቀሊል ንዓና ዝኾነና ንኣትዎ እሞ መፈንጠራ ይኾነና ንዓና። እንተ ከቢድና እኳ ስለ ዝኸበደና ምእታው ስለ ዝኣበናዮ እቲ መፈንጠራ ብኡ ገይሩ ይተርፍ እዩ። ክኢልናዮ እንኣትዎ ነገር መፈንጠራ ዝኾነና ግን ብዙሕ እዩ። የሱስ ግና እናኸኣሎ መፈንጠራ ከም ምዃኑ ስለ ዝፈለጠ፣ ሰብ ብቓል ኣምላኽ እምበር ብዝብላዕን ብዝስተን ጥራይ ኣይኮነን ዝነብር። ፍግም ኢልካ እንተሰጊድካለይ እዚ ኩሉ ኣርኣዮ ይብለና። ሰይጣን ትርእይዎ ኣለኹም መፈንጠራ ዓቕሚ ከም ዘለዎ፣ ኩሉ ክብሩ፣ ዕብየቱ፣ ዝንኡ ዘለዎ ከርእየካ ይኽእል እዩ። ግን የሱስ ካብኡ ዝበልጽ ሓዲጉ ከም ዝወረደ ጽቡቅ ገይሩ ይፈልጥ እዩ። ትርእይዎ ኣለኹም? እሞ ነዚ መፈንጠራ ዝኾነ የሱስ ክርስቶስ ሓሊፉ ነቲ ካብ ደገ ዝመጾ ምስ ተጓዕዘ፣ ሕልፍ ኢለ ክሪኦ። ካልኣይ፣ ካብ ውሽጡ ዝመንጨወ መፈንጠራ ዝመስል ሓሳብ ተቐልቂሉ። ሉቃስ 22። የሱስ ክርስቶስ ናብ የሩሳሌም ገጹ ምስ ቀረበ፣ ክጽሊ ኢሉ መሰላገሰ ይብለና ቃል እግዚኣብሔር። ኣቦ፣ ዝከኣል እንተኾይኑስ እዛ ጽዋዕ እዚኣ ካባይ ትሕለፍ። ስለምንታይ? እስከ እዚ ቃል እዚ ንነብስኹም ሕተትዎ። የሱስ ክርስቶስ ምኽንያት መምጽኢኡ፣ ዕላምኡ እንታይ እዩ? እንታይ እዩ እንድሕር ክንብል ኮይና፣ ጎይታ ምኽንያት መምጽኢኡ እቲ ቀንዲ ዕላማ ብሞቱ ንዓይን ንዓኻትኩምን ህይወት ንኽህበና እዩ። እዚ የሱስ ክርስቶስ ሒዝዎ ዝመጸ ሓሳብ ቃል ኣይኮነን። ኮለ ገና ደቂ እስራኤል ካብ ግብጺ ምስ ወጹ ንሙሴ ዝተገለጸሉ ብዛዕባ ክርስቶስ እዩ። ባላ ግበር እሞ ኣብኻ ተመን ስቐል፣ ናብኡ ዝጠመተ ዘበለ እንታይ ክገብር እዩ? ክሓዊ እዩ። እዚ ብዛዕባ ክርስቶስ ገና ሙሴ ዝተገለጸሉ እዩ። ስለዚ የሱስ ክርስቶስ ነዚ ዕላማ እዚ መጺኡ ክንሱ ግና፣ እቲ የሱስ ስጋ በርወራዩ ጸሎቱ እንታይ ኮይኑ? ካብታ ቃል እቲኣ ካብ ውሽጡ ኣንጻር ሓሳብ ዝመንጨወ ጸሎት ክጽሊ ጀሚሩ። ምልስ ኢሉ ግን ከምዚ ኢልዋ፣ ግናኸ ኢሉ፣ ፍቓድካ ደኣ እምበር ፍቓደይሲ ኣይኹን። ምኽንያቱ ፍቓድ ስጋ ንውድቀት እዩ፣ መፈንጠራ ዘምጽእ እዩ። ፍቓድ ኣምላኽ ግና ይሕሸና። ትርእይዎ ኣለኹም? የሱስ ክርስቶስ ኣብኣ ከሎ እዩ ተመሊሱ። ግን ኣቦ ኢልዎ፣ ፍቓድካ ደኣ እምበር ፍቓደይሲ ኣይኹን። ፍቓደይ ብዛዕባ ውዕለት ናይ መስቀል መከርኡን ይኸብደኒ እዩ። ርዝነት ኣለዎ። ስጋ እዩ ዘሎ። ይርእዮ ኣሎ እቲ ሕሰም፣ ይርእዮ ኣሎ እቲ መከራ፣ ይርእዮ ኣሎ እቲ መውቃዕቲ፣ ኩሉ ነገር ኣብ ማዕዲ ይፈልጦ ኣሎ። ነገር ግና ኢሉ፣ ናትካ ሓሳብ ይሕሸኒ። ስለዚ መጽሓፍ ቅዱስ ክዛረበና ከሎ፣ ናትካ ሓሳብ ምግባር ይሕሸኒ ምስ በለ፣ ምስ ተኣዘዘ፣ መፈንጠራ ካብኡ ምስ ተበትከ፣ ዘበርትዕ መልኣኽ ከኣ ተራእይዎ። ኣሜን። እግዚኣብሔር ይመስገን። ካብ መፈንጠራ ጸላኢ ምስ ወጻኻ ሰዓሪ ኢኻ ትኸውን። ኢሎም። ስለዚ ኣነ ንስኻትኩምን ጸላኢ ኣብ መፈንጠራ ከየእተወና ከሎ ከነውድቖ ዘለና ወይ ክንስዕሮ ዘለና ሓሳብ ክህልወና ክኽእል ኣለዎ። ብዙሕ ግዜ ኣብ ህይወት ክርስትና ብብዙሕ ነገር ሽግርን መውቃዕትን እንሓልፍ ከይተረዳእና መፈንጠራ ዝኸውን ንህይወትና እንኣቱ ባዕልና ስለ ዝኾንና ኢና። ስለዚ ኣብ መወዳእታ ቃል እግዚኣብሔር ክዛረብ ከሎ ከምዚ ኢሉ ኣሎ። ግብሪ ሃዋርያት፣ ሶሪ፣ መልእኽቲ ቀዳማይ ቆሮንቶስ 10:13፣ ሰብ ክጸሮ ዘይክእል ፈተና ኣይበጽሓኩምን፣ ኣምላኽ እሙን እዩ እሞ፣ ምስቲ ፈተናኹም ምጽዋሩ ምእንቲ ክትኽእሉስ መውጽኢ ገይሩልኩም ኣሎ። ካብ ዓቕምኹም ንኔው ክትፍተኑ ኣይሓድገኩምን እዩ። ትርእይዋ ኣለኹም እዛ ቃል እግዚኣብሔር እዚኣ? ኣነ ንስኻትኩምን ልዕሊ ዓቕምና ንኽንፍተን ኣምላኽ ኣይሓድገናን እዩ። መዓስ ግዜ ከም ቃሉ ምስ እንመላለስ፣ ሓዝዋ፣ ከም ቃሉ ምስ እንመላለስ። ንምንታይ ደኣ ልዕሊ ዓቕመይ ተፈቲነ፣ ምውጻእ ስኢነ፣ እቲ መከራ በሊዕኒ እንድሕር ክንብል ኮይና፣ ካብ ቃሉ ወጺና ኣለና። ሰብ ኣብቲ ናቱ ቃል እንድሕር ኣሎ ኮይኑ፣ መከራ ክንሓልፍ ክርስትያን ግቡእ ድዩ? እወ፣ ግዴታና እዩ። ናብራ ህይወት ክርስትና እዩ። ብዙሓት ተቃወምቲ ጸላእቲ እዮም ዘለውና፣ ብዓብዩ እቲ መንፈስ ጸልማት። ግን ንዕኡ እንስዕረሉ መውጽኢ ተዋሂብና ኣሎ። ስም እግዚኣብሔር ዝተመስገነ ይኹን። መዓስ እንድሕር ኢልናኻ፣ ሰብ ክጸሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ እሞ፣ ምስቲ ፈተናኹም ምውጻእ ምእንቲ ክትኽእሉስ መውጽኢ ገይሩልኩም ኣሎ። እታ መውጽኢ ክረኽባ ኣለኒ፣ ክረኽባ ኣለኒ። መቸም ኣብዚ ቤት እዚ ኩላቶ ትዕጾ መውጽኢ የብልናን፣ ኣነ ንስኻትኩምን። ብርግጽ እንዴ፣ ኣብዛ ሰዓት እዚኣ ወላ ሓደ ሰብ ክወጽእ ኣይክእልን እዩ። ኣብዛ ቤት እዚኣ ትኪ ምስ እንገብር ግና፣ እቲ ትኪ መውጽኢ ኣለዎ ኣብዚ ቤት እዚ። ሪእዎ ኣለኹም? መውጽኢ ኣለዎ። ኣነ ንስኻትኩምን መውጽኢ ዝሰኣናሉ፣ ንሱ ግና መውጽኢ ኣለዎ። ንዓይ ንዓኻትኩምን ካብ ከምዚ መውጽኢ ዝበና ጎይታ። ኣሜን። ካብ ከምዚ መውጽኢ ዝበና፣ ፈጺምና ክንሓስቦ ዘይንኽእል ካብ መጻወድያ ጸልማት መውጽኢ ይህበና እሞ ንወጽእ፣ ካብኡ ኸኣ ነምልጥ፣ ኣብ መገዲ በረኸት ከኣ ንነብርን ንመላለስን። ኣምላኽ ብብዙሕ በረኸት ይባርኩም። መፈንጠራ ባዕልና ኣይንግበር። ንቓል እግዚኣብሔር ንተኣዘዝ። ኣብ ህይወትና ዕረፍቲ፣ በረኸት፣ ሰላም፣ ምውራስ፣ ኩሉ ናይ እግዚኣብሔር ምኽሪ ኣብ ህይወተይን ኣብ ህይወትኩምን ተፈጺሙ ንብዙሓት ንበረኸት መታን ክንኸውን፣ መፈንጠራ ከባቢና ናብ ህይወተይን ብገዛእ ስጋይን ህይወተይን ከኣ መፈንጠራ ንዝኾነኒ ነገር ካብ ምግባር ክቑጠብ ይግብኣኒ። ኣምላኽ ይባርኩም። ተባረኹ። ኣሜን። ሃሌሉያ።